أرسط زينا بزتتكبر من محاش ماكرو قطبة أب مفراي حاتين مسين روي لو تممسو مكتل كدما منستر تمسكن ترونه تزاريبو لعلو تحلف تسراح من قستي أب كتما بحردار ناتهانس وابزركو مسارة المعاتات عدتها ساليتو وطاي روسيا أب لعلي يوكرين متكعتي سايبرا كايتا عزو سلامتنا دي سابا كابز مدبرو استوديو اي تي بي تقبلوا كبرات تختاتلتي نساعات زي تدالو زيناتات حيزنا لكم قريبنا لنا زيناتات جيتاتو على مساخم كصنحي سناي مكتال نكون لكم تمنيتنا ايو فلما حصرت زيناتات لعلو تحلف تسراح من قستي اب كتما بحردار ناتهانصو اب زركو مسارته لمعاتات عدتا ساليطوم بمعرق مكتل قدما منستر حلافي ماخل متحابري هنص سرع الديمقراسين مكتل بريزيدنت بارتي بلصقنان ايته ادم فارح استمرح غجللو حلف تسراح اب كتما بحردار ناتهانصو زركو بروجكتات لمعات عدتا ساليطوم ابتي عدت رئيس محدار كلل امحرا ارغا كبدم مكتل رئيس محدار دكتور عبد حسين حلافي بصحفه بارتي بلصقنا چنفر كلل امحرا ايته يرغا سيساي ترخيبهم بتوساخون بمعرق مكتل رئيس محدار متحاوري كلاستر كتما لمعتي كلن حلافي بيرو كتما لمعت اتي كللن دكتور احمد دين محمد تقدامي مكتل كنتبا من محدار كتما بحردار ايت غوشون دالاماون كالوت ابلات امرارحان تساتيفوم اكل ريزورت غورغورا زخونت انا مرين لمعت كوريدر كتما بحردارن كالوتن بروجكتات اكل تعودت مخانوم غلغالوت زينا ايثيوبيا صبصيبلام أب سلام من حدنتن تأمت زجبرة حجرة وجوباء تكالات هايمانوتا بكتما دريدوا تساليتهم كل سب زلوا فلالاي بمحاز تخبابيرو منبار مجلسي كنوع سبنت كم زخنوا الناس حفي جوباء تكالات هايمانوتي إثيوبيا ليك أتجوهان كاسيستا جايت هدلا جنزيبهم أبزحزي وان زجات أمو حجرة وسجمات نفتح له كيدين غتصالهن السلام لمدي النص دليلهم أفلالاي تفتراويو كل سب كما يحسب إلكا مقداد أي كالن بمبال أفلالاي بمخبار منبارقنا مجلسي كنوع سبيو كبلو أبريهم أبتي قبعين أي كل انتقالات هايمانوتا بوتاتن كالوت مداركتي آكالاتن تساتيفهم ممحيشي ماكرو قطبا قدتا انفستمنت وصاي يعبي كم زلو تغليصو هاجر بقول ممحيشي ماكرو قطبا قدتا انفستمنت وصاي يعبي كم زلو منستر اندستري ايتا ملاكو ليفل تزاريبم اتي هاجر بقول ممحيشي ماكرو قطبا نا افريتي عودتات اب كل زمصو عدل بدون مفتحن طمته زغبره هاجرا حبراو مدرخ زتولق عودن منغستن تساليتو ابتي مدرخ مخفتي مدرز اسمعوا ايتا ملاكو ليفل تكبراوي زغبر زلو ممحيش ماكرو قطبا بزحات ربحاتات حيزو كم زمص ارديوم اتي ممحيشي منستير اندستري تكبراوي يغبرو مسلو بوليسي اندستري زي تطعام كم زخونون اتوم منستر تزاريبهم إثيوبيا نيجيريا بوتهدراو عودي بمتحببار لمسرح بزخلن زعباتات زتين بكوماندانت يونيفرسيتي سراوت مكلخال إثيوبيا برغادير جنرال كبد رغاساس تمرحلوخ اب نيجيريا عود سراح يقبرلهم توم ابلات لوخ ابتي عودت ابوانا بيتعي مكلخال نيجيريا بمركاب اب كلتاوين وتهدراون حبراو زعباتات زتيوم تيزتو تهدراو عقمي سراويت مكلخال كلتين هاجرات بتمرتن سلطنان متنخار ابزخلو حبراو قدات تأمته زغبره كم زخونه تغليصوم كلتين هاجرات عميق زته بمسلات تنكرات سممعنت ككايديو زبل تصبيت كم زلوم كم محبراو ميديا سراويت مكلخال زرخبنايو حبريتا ارديو
جرمن صعرتات منستر سراحن كلتن مدقاف دلوتي كم زخنت قليصام جرمن كل مدى معبالن ممصاب زقبر صعري إثيوبيا كم تدقف أمباسادر جرمن أبي إثيوبيا الرقاقيس أمولي كبلا منستر سراحن كلتن ويزرو مفريات كامل قليصان اتن منستر مس أمباسادر جرمن أبي إثيوبيا قوامي تعزاوي حبرة أفريقان جينس هانفيلد أبصراحتي كلتا وركبن متحببارن عوت ذاته كم زقبرا أب محبراو ميديا قصن قليصن أبزت عندما كل مداي معبالن مرققاز أبزق برصعري أب عودتات لمعات كيلة فترة عدل سرحن سلام وركبين دستورين زلو قدا بزملكت زتنا إلن زتمزقبو عوتات وصيتاونت ريفورم هاجر بقول كتبا زملاختون نسلام مرقان يلون أبزوباو متأسسار زلوهم قدا لعل بمخانو جرمن أبتعود التقبر حاجزات تناخيرا كم تغسل توم أمباسادر الرقاقيس أمولاي كبلام ويزرو مفريات قليصان ኢትዮጵያን አይዶል ንዓለሻ ሐቀኛ ጥበብ ነናብ ዘለኹምዎ መጽኢሎም እትሽልማቱን ክሳብ ሕዚ ካብ ዝነበሩ ውድድራት ተውህቦ ኣዝዩ ብሉጽ እሞ ከይብልጠኩም ኣብዚ ብዙሕ ክብሪ ኣብ ዘዕትር ውድድር ብድምጺ بتلهيت بكالوت توهبوتاتن موددار نأتدليو ممزقبي 20 كتماتات فلوي ممزقبي بوتاتات دمام أب كتما عدقرات قبل 04 أبقون نقلقالوت ماي أبزركب بيرو EBC أب مغالة أبتقابي تكريستيان تكل هايمانوت نهوسبيتال مغالة متوي أبزركب بيرو EBC أما كتال ما دزينا يتبي تقنياهم تركوا كورات تختاتلتي زيناتاتنا يقصلوا له حزون مسانا صنحهم أب كل التقراي بالمعات مسنوع 13 مليون كنتال فرياتنا مركاب فلويت متى بمهابي سراح مهلاو بيرو حرشان هابتي تفترون تكلل أفليتهم دايركتور المعات هورتي كارتشر تبيرو أيت حايلة تعدل كم زقلتهم شدشتان شعاتن شحن 550 هكتار مريت بمسنو بملمع 13 مليون كنتال فريات نمركاب تتلمو ناب تكبار تأتويلهم لعلي 4 شعاتن شح دقان ستيو زركبهم 228 شحن شعاتن 206 حرستوت قبل معات مسنو تتكمتين كونو تلمي كم ستحازون أبريهم زلات أقاماي تنكرنا بمتكاب قبل معات مسنو لو تنمت زبل تيما بمحاز ناب صراح كم ستأتوا تزاريبهم كم مفارق تقمتي كلتشحن 10 شعاتنا متمرد جميرو دما ناب تكبار بمئتاو بتلمي كابست حازة مريت سسان حدا مئتاو زخون ناب لمعات كم زتأتون طرفة أب كيدي كم زركبن أبريهم تي من قصغاس لمعات كاب وردان زوبان جميرو مسكلل بمتأسسارن بمن نبابن يسرح الليلم كم منقص فيدرالن سفلاليو قبرتي سناي تكالاتن بزتقبر حاجز 9000 كنتال مروت زري نحرستوت كم زتخفافله زقلصو ايت حيل تادلم يخون مبر ابقرب مروت زري حزون سفح صقم كم زلو حبيرم زي صقم مفتاح منقص فيدرال حاجز نكقبرون تلابيوم منقص فيدرالون كاب مفلمتو جميرو لعل حاجزن كتتلنا قبر كم زركب قليصوم حصرات زبناو دخعي كيقاطم اخول زخونه قرب نبزحات كيلاتات سلطنا مهاب نمسنو زقلقلا موترات مبركات زبلو حاجزاتنا قبر كم زركب قليصوم منستر حرشا كاب زحلف عمد جميرو أستاذ حدمي 266 موتر بامبتات بحاجز كم زبركتن منستر دكانستيون هصاناتن ون أستاذ 15 موترات نزتصقما دكانستيو حاجز كم زقبرن تزاريبهم بوغن منقص فيدرال ناتقبرن زركب حاجز بممسغان حزون اتزلو صقما بقمت بمئتاو زقبرو حاجزات تناخيروم نكقصلو صاوعي تقريبهم ببر 28 مليون زتهانصو منبر بايتي تحت اتاون زلوم نبرتي تمحلاليفوم منسير نقدن زوباو متأسارن اب كلل صومالي كتما دغهابور ببر 28 مليون زتهانصو منبر بايتي تحت اتاون زلوم نبرتي اركيبوم ابتي سنه سرعه ركب منستر نقدن زوباو متأسارن دكتور كاساون غوفين رسم حدار تكلل مصطفى محمدن ترخيبهم دكتور كاساون غوفي بمبقسي حساب قدما منستر ابي احمد تجمرت حوت اتاون زلوم نبرتي غزاناي مهنات مرها قبري منقسي نسبعو لمعات زهابو طمته زرعي لهم تي منستر بيت عيون نبرتي زركبهم حاويسو كساب حزي 9 شعاتن منبر بايتي نتربحتي متحللافو ام محبراو ميديا قصهم قليصهم
ኢትዮጵያን አይዶል ንኣለሻ ሓቀኛ ጥበብ ነናብ ዘለኹምዎ መጽኢሎም ተሽልማት እውን ክሳብ ሕዚ ካብ ዝነበሩ ውድድራት ተውህቦ ኣዝዩ ብሉጽ እሞ ከየብልጠኩም ኣብዚ ብዙሕ ክብሪ ኣብ ዘዕትር ውድድር ብድምፂ ብትልሂት ብካልኦት ተውህቦታትን ምውድዳር ንእትደልዩ መመዝገቢ 20 ከተማታት ፍሉይ መመዝገቢ ቦታታት ድማ ኣብ ከተማ ዓዲግራት ቀበሌ 04 ኣብ ጎኒ ግልጋሎት ማይ ኣብ ዝርከብ ቢሮ ኢቢሲ ኣብ መቐለ ኣብ ጥቓ ቤተ ክርስቲያን ተክለ ሃይማኖት ንሆስፒታል መቐለ መጥወይ ኣብ ዝርከብ ቢሮ ኢቢሲ ማዲ ዜናና እናቐጸለ እዩ ካብ ባንክ ዓለም ብዝተረኸበ ገንዘብ ዝተሃነጸ ኣብያተ ትምህርቲ ተመሪቐን ኣብ ዞባ ምብራቕ ወረዳ ሓውዜን ካብ ባንክ ዓለም ብዝተረኸበ ገንዘብ ቤት ጽሕፈት ግልጋሎት ፕሮጀክት ሕቡራት ሃገራት ዝተሃነጸ ኣብያተ ትምህርቲ ተመሪቐን እተን ኣብያተ ትምህርቲ ማርያም ዛላን መጋብን እንትኾና ብድምር 4 ብሎክ መምሃሪ ክፍልን 3 ብሎክ ደረጃ ዝሓለወ ዓይነ ምድርን ዝሓዘን ላዕለዋይ ሓላፊ እቲ ፕሮጀክት ኣይተ ብርሃኑ ኣሰፋ እተን ኣብያተ ትምህርቲ ኣብ ሓጺር እዋን ብጽሬትን ጽፈትን ተሰሪሐን ንርኽክብ ክበቕዓ ንዝገበሩ ነበርቲ ክኢላታትን ኣመራርሓን ኣመስጊኖም ኣብተን ኣብያተ ትምህርቲ ክማልኡ ዝግብኦም ጉዳያት ቀስ ብቐስ ምስ ዝምልከቶም ኣካላት ብምዝርራብ ንምምላእ ጻዕሪ ከም ዝግበር እውን ኣፍሊጦም ሓላፊ ቤት ጽሕፈት ዳግመ ህንጸት ጊዜያዊ ምሕዳር ክልል ትግራይ ኢንጂነር ቴዎድሮስ ገብረ እግዚአብሔር ኣብቲ ክልል ካብ ዝተፈላለዩ ገበርቲ ሰናይ ትካላት ብዝተረኽበ ሓገዝ ናውትን ገንዘብን ስራሕቲ ዳግመ ሕወትን ህንጸትን ይሳለጥ ምህላው ሓቢሮም ተንታነጻ ኣብያተ ትምህርቲ እውን ኣካል እቲ ዝካየድ ዘሎ ዳግመ ህንጸት እየን ኢሎም ቶም ሓላፊ ኣብ ክልል ኦሮሚያ ዞባ ምዕራብ ሓረርጌን ከባቢኡን ገበን ግብረ ራዕዲ ዝፈጸሙ ውልቀ ሰባት ካብ 1 ዓመትን 6 ኣዋርሕን ክሳብ 23 ዓመት ብዝበጽሐ ጽኑዕ ማሰርቲ ተፈሪድዎም ኣብ ልዕሊ ቶም ውልቀ ሰባት ውሳነ ዝተዋሃበ ኣብቲ ዝተገለጸ ከባቢ ገበን እንትፍጽሙ ሓይልታት ጸጥታ ብመሰረት ዘካየድዎ ኦፕሬሽን ኣብ ቁፅጽር ምውዓሎም ስዒቡ ከም ዝኾነ ፖሊስ ኣፍሊጡ ላዕለዋይ መምርሒ ምርመራ ገበን ፖሊስ ፌደራል ኢትዮጵያ እቲ መጥቃዕቲ ግብረ ራዕዲ ኣብ ልዕሊ ዝፈጸሙ ውልቀ ሰባት መረዳእታ ሰነድን ሰብን ምቕራቡ ስዒቡ ዓቃቢ ሕጊ ኣብ ልዕሊ ቶም ውልቀ ሰባት ክሲ መስሪቱ ከም ዝነበረ ተገሊጹ ነቲ ጉዳይ ዝረኣየ ላዕለዋይ ቤት ፍርዲ ፌደራል ምድብ ድሬዳዋ ታሕሳስ 2017 ዓ.ም ኣብ ዝወዓለ መጋባእያ ነቶም ገበነኛታት የምህርዩ ንኻልኦት እውን የጠንቅቕዩ ዝበሎ ካብ 1 ዓመትን 6 ኣዋርሕን ክሳብ 23 ዓመት ብዝበጽሕ ጽኑዕ ማእሰርቲ ንክቕጽዑ ምውሳኑ ካብ ፖሊስ ፌደራል ዝረኸብናዮ ሓበሬታ ኣረዲኡ ምክትታል ማዕድ ዜና ኢቲቪ ትግርኛ አሁን ትርከቡ ክቡራት ተከታተልቲ መርጽኩም ስለተከታተሉና ነመስግነኩም ሕዝቡን ምሳና ጽንሑ በዝርዝርና ብዝሐረናዮም ዜናታት ክንሰግሪና መንግስቲ ዝገበሮ መምሕያሽ ማክሮ ቁጠባ ኣብ ምፍራይ ሓጺነ መጺንን ካልኦት ዘፍራትን ዝተዋፈሩ ሰብሃብቲ ተጠቀምቲ እናገበረ ከም ዝርከብ ምክትል ቀዳማይ ሚኒስትር ተመስገን ጥሩነህ ተዛሪቦም ቶም ምክትል ቀዳማይ ሚኒስትር ኣብ ክልል ኦሮሚያ ከተማ ቢሾፍቱ ኣብ ዝርከብ መፍረይ ፋብሪካ ሓጺነ መጺን ስቲል RMI ተዓዚቦም ንጸብጻብ አሸናፊ እንዳለ አብርሃም ፍስሐ ካብ ዝተፈላለዩ ከባብታት ዝከቡ ቁርጥራጽ ሓጺነ መጺን ብምልሓምን እታወታት ብምውሳኽን ንፌሮ ሓዊሱ ካልኦት ውጽኢታት ሓጺነ መጺን እውን እናፍረ ይርከብ ፋብሪካ መፍረይ ሓጺነ መጺን ስቲሊ RMI
እቲ ፋብሪካ ቅድሚ ሕዚ ካብ ወፃኢ ዝኣቱ ዝነበሩን ዝለዓለ ሸርፊ ወፃኢ ዝሓቱ ዝነበሩን እታወታት 70% ኣብ ውሽጢ ዓዲ ክትክእ ዘኽኣለ እውን እዩ። ብምክትል ቀዳማይ ሚኒስትር ተመስገን ጥሩነህን ካልኦት ላዕለዎት ሓለፍቲ ስራሕ መንግስትን ድማ ዑደት ተገይሩሎም እቲ ፋብሪካ ዝውግኖም ዘሎ ስራሕቲ ዘድነቁ ምክትል ቀዳማይ ሚኒስትር ተመስገን ጥሩነህም ካብ ወፃኢ ዝኣቱ ምህርቲ ኣብ ምንካይ ዝለዓለ ግደ ከም ዘለዎ ኣመላኺቶም የነበረ ፋብሪካ አሳይተውናል። የብረት ፋብሪካ እቲ ዝነበረ ፋብሪካ ሓጺነ መጺን ኣርእዮምና እዮም። እቲ ዝነበረ ፋብሪካ ብጣዕሚ ብዙሕ ወፃኢ ዝሓትት ቀልጢፍካ ክተፍርየሉ ዘይምቹ ወዳኢ ሓይሊን ብነዳዲ ዝሰርሕን እዩ ነይሩ። እቲ ሕዚ ዝተሰርሐ ሓዱሽ ፋብሪካ ግን በኣንጻሩ ብጣዕሚ ቅልጡፍ ብኤሌክትሪክ ዝሰርሕ ካብዚ ሓሊፉ ድማ ፌሮን ሚስማርን ንምፍራይ ዘኽእል ናብ ካልኦት ዘመሓላልፍ ሃዲድ ዝተሰርሐሉ ከም ዝኾነ ተዓዚብና ኢና። ካብዚ ብተወሳኺ ኦክሲጅንን ኦርገንን ምፍራይ ዝጀመሩሉ ኩነታት ኣሎ። ኦርገን ክሳብ ሕዚ ኣብ ሃገርና ፈርዩ ኣይፈለጥን። እዚ ፈላማ እዩ ተባሂሉ ይሕሰብ። ኣብ ቀረባ እዋን ከም ዘመርቑ እውን ተዛሪቦምና ኣለዉ። ስለዚ ካብ ወፃኢ ዝኣቱ ዝነበረ ፍርያት ኣብ ምንካይ ዓብይ ኣበርክቶ ዘለዎ ፋብሪካ እዩ እና ከውጭ ያለውን ኢምፖርት ሳብስቲቲዩት የሚያደርግ ፋብሪካ ነው። በጣም ጥሩ ሆኖ ነው ያገኘነው። እቶም ምክትል ቀዳማይ ሚኒስትር መንግስቲ ኣብቲ መምሓይሽ ማክሮ ቁጠባ ንዘፈር ውልቀ ፍሉይ ትኩረት መሃቡ ብምግላጽ ንውጽኢታውነቱ እቲ ፋብሪካ ከም ሓደ መርኣያ ዝውሰድ ምዃኑ እውን ተዛሪቦም እንግዲህ የግል ባለሀብቱ በተለይ ከማክሮ ኢኮኖሚክ ሪፎርሙ በኋላ ድሕሪ ሪፎርም ማክሮ ኢኮኖሚ ብዙሓት ንሰብ ሃብቲ ዝምቹ ነገራት ኣለዉ። ቅድሚ ሕዚ ዝነበረ ኩልና ከም እንፈልጦ ናብ ውሽጢ ዓዲ ዝኣቱ ዘበረታትዕ ንወፃኢ ንምልኣኽ ግን ዘዳኽም ዓይነት ኣካይዳ ማክሮ ኢኮኖሚ እዩ ነይሩ። ሕዚ ግን ነዚ ዘመዓራሪ ኣካይዳ ስለ ዘሎ ሰብ ሃብቲ ብጣዕሚ ተነቃቂሖም ቅድሚ ሕዚ ኣብ ፋብሪካ ሓጺነ መጺን ዝነበረ ዘይምቹ ኩነታት ሕዚ ዝተመሓየሸ ከም ዝኾነን ብምሉእ ዓቕሙ እናፍረየ ከም ዝኾነን ኢና ተዓዚብና። መንግስቲ ንዘፈር ውልቀ ዝገብሮ ዘሎ ሓገዝ ኣጠናኺሩ ከም ዝቕጽል ዘፍለጡ ምክትል ቀዳማይ ሚኒስትር ተመስገን ስለ ዝኾነ ድማ ነፃ ዞባ ንግዲ ኣብ ምህናጽ ሰብ ሃፍቲ ብስፍሓት ክሳተፉ ይግባእ ኢሎም መንግስት እነዚህን የግል ባለሀብቱን ለማበረታታት ብድር ከማመቻቸት ጀምሮ ሌሎች መንግስቲ ንሰብ ሃብቲ ውልቀ ንምብርትታዕ ልቃሕ ካብ ምምችቻው ኣትሒዙ ካልኦት ኣማራጽታት እናተጠቐመ ይርከብ። ኣብ ውሽጢ ዓዲ ብበዝሒ ብምፍራይ ናብ ወፃኢ ምልኣኽ ዘኽእል ምቹው ኩነታት ንምፍጣር መሰረተ ልምዓት መገዲ መብራህቲ ካልኦትን ምምላእ ከምኡውን ኣብ ከይዲ ምልውዋጥ ምህርቲ ዘሎ ኣሰራርሓ ክሰልጥ ኣብ ምግባር መንግስቲ እናሰርሐ ይርከብ። ፋብሪካ መፍረይ ሓጺነ መጺን ስቲሊ RMI ንልዕሊ 2300 ሰራሕተኛታት ዕድል ስራሕ ከም ዝፈጠረ እውን ተመላኺቶም መዋቕራዊ ስግግር ቁጠባ ኢትዮጵያ ንምዕዋት ኢንዱስትሪ ኣፍረይትን ማዕድንን ምትእስሳር ኣገዳሲ ምዃኑ ሚኒስትራት ገሊጾም። ኢትዮጵያ ብኢንዱስትሪ ኣፍረይቲ ዓርሳ ንምኽኣል ዝብል ትልሚ ንምዕዋት ዘፈር ውልቀ ዘለዎ እጃም ልዑል ምዃኑ እውን ተገሊጹሎም። ሳምሶን በላይ ንዘዋደዱ ጸብጻብ ዳሃብያሴን بمكتل قدامي مينستر تمسكن ጥሩነህ ዝተመርሐ ልኡኽ ሚኒስትራት ኣብ ቢሾፍቱ መንደር ኢንዱስትሪ ሓጺን መጺን ዝርከብ ስቲሊ RMI መፍረይ ፋብሪካ ሓጺን መጺን ጎብንዮም ድሕሪ ትዑደት እቲ ፋብሪካ ሓጺን ብዝትክእ ምህርቲ ኣብነት ዝኸውን ስራሕ ይሰርሕ ምህላው ቶም ሚኒስትራት ገሊጾም ሚኒስትር ኢንዱስትሪ መላኩ ኣለበል ድሕሪ ምልዓዓል ኢትዮጵያ ተፍሪ ኣፍረይቲ ኢንዱስትሪታት ተካእቲ ምህርቲ ብጽሒት ዕዳጋ ነበር 400ዊ ክብ ምባሉ ገሊጾም መማሓይሺ ማክሮ ኢኮኖሚ ንፋብሪካታት ሓጺን መጺን ንዕቤት ዕዳጋን ልዑል ዕድል ምፍጣሩ ብምግላጽ ዓቕሚ መፍረያነቶም ካብ 20 ናብ 35 ሚእታዊ ክብ ምባሉ እዮም ዝገለጹ እንደ ሀገር አምራች ኢንዱስትሪዎች የሚተኩት እና የነበራቸው የገበያ ድርሻ ከም ሃገር ኣፍረይቲ ኢንዱስትሪታት ዝትክእዎን ዝነበሮምን ብጽሒት ዕዳጋ 30 ሚእታዊ ነይሩ እቲ ፖሊሲ ምስ ጀመርናን ምልዕዓል ኢትዮጵያ ተፍሪ ምስ ኣካየድናን ብጽሒት ውሽጢ ዓዲ ማኑፋክቸሪንግ ኢንዱስትሪ ናብ 400 ሚእታዊ እዩ ዓብዩ ኣብ ሓደ ዓመት ካብ ልዕሊ 2.84 ቢልዮን ዶላር ዘውፅኡ ካብ ደገ ዝኣቱ ዝነበሩ ምህርትታት ኣብ ውሽጢ ዓዲ ምትካ እናተኽኣለ እዩ ሚኒስተር ማዕድን ኢንጂነር ሓብታሙ ተገኝ ብወገኖም እታወት ሓጺን መጺን ሲሚንቶን ንህንጸት ሃገር ወሰንቲ ምዃኖም ሓቢሮም ኣብዚ ሕዚ እዋን ዘፈር ህንጸትና ዓበይ ብምዃኑ ካብ 2.5 ክሳብ 3 ቢልዮን ዶላር ዝበጽሕ እታወት ሓጺን ኣድላይ ብምዃኑ ነዚ ኣብ ውሽጢ ዓዲ ንምፍራይ ስራሕ ምህላዮም ዝሓበሩ
አሁን ባለው ሁኔታ ሀገሪቱ ኮንስትራክሽን በጣም በከፍተኛ ሁኔታ እየሄደ ስለሆነ ሕዚ ኣብ ዘሎ ኩነታት ኮንስትራክሽን ብዝለዓለ ብርኪ እናዓበየ ስለ ዝኾነ ኣብ ከተማን ገጠርን ብዙሕ መሰረተ ልምዓትን ህንፀትን ስለ ዘለውን ካብ 2.5 ክሳብ 3 ቢልዮን ዝኸውን ወፃእታት ዘለዎ እዩ ኣብ 10 ዓመታት ዘድልየና ንዕኡ ዘውፅእ ምህርቲ ኣብዛ ዓዲ ምትካእ ስለ ዘድሊ ኣይሮን ኦሩ ኣብ ምፍራይ ጠመተ ጌርና እናሰራሕና ኢና ኢትዮጵያ ዓርሳ ክትክእል ኣለዋ ዝብል ኣንፈት መንግስቲ ዝትግበር ውልቀ ዓውዲ ምዃኑ ዝገለጹ ሚኒስተር ዴኤታ ገንዘብ እዮብ ተካልኝ ምስ ማዕድን ዝተተሓሓዘ ዘፈር ምህናፅ ንዕቤት ሃገር ወሳኒ ምዃኑ እዮም ዝገለጹ እኛ ዘርፈ ብዙ ኢኮኖሚ ነው የምንገነባው ከዛ ውስጥ አንዱ የአምራቹ ዘርፍ በተለይም ደግሞ ንሕና በዓል ብዙሕ ዘፈር ቁጠባ ኢና ንሃንጽ ካብኡ እቲ ሓደ ዘፈር ኣፍረይቲ ብፍላይ ምስ ማዕድን ተኣሰረ ዘፈር መፍረይቲ ትራንስፎርሜሽን ኢና ክንዕቢ እንደሊ ንቕድሚት እውን ምትእስሳር እናሰፍሐ እንትመጽእ ከምዚ ዝበለ 3 ወይ 4 ዝኸውን ዓቕሚ እንትንፈጥር ድሌት ሃገር ብምህርቲ ሃገር ካብ ምሽፋን ሓሊፍና ነቲ ዞባ ሰደድ ዝገብር ዓቕሚ ምፍጣር ይከኣል እዩ ትካል ሓጺን መጺን መፍረይ ስቲሊ RMI ዋና ፍጻም ስራሕ ተፈራ ለማ እቲ ፋብሪካ ኣብ ዓመት 620,000 ሜትሪክ ቶን ሓጺን ናይ ምፍራይ ዓቕሚ ከም ዘለዎ ገሊጾም እዚህ የፋብሪካ የማምረት አቅም 620,000 ሜትሪክ ቶን ነው በአመት ዓቕሚ ምፍራይ እዚ ፋብሪካ ኣብ ዓመት 620,000 ሜትሪክ ቶን እዩ እዚ ድማ 210,000 ሜትሪክ ቶን እዩ ዘፍሪ ካልእ 80,000 ሜትሪክ ቶን ዘፍሪ ፋብሪካ ነይሩና ካልእ 80,000 ሜትሪክ ቶን ዘፍሪ ፋብሪካ ነይሩና ብሓፈሻ 50 ሚእታዊ ዝኸውን ዓቕሚ ምፍራይ በዚ ፋብሪካ ብምፍራይ ካብ ደገ ዝኣቱ ዝነበረ ልዕሊ 50 ሚእታዊ ንምንካይ ተሊምና ኢና ንሰርሕ ዘለና ክንዲ እውን እዩ ዝንኪ እዚ ማለት ልዑል ሸርፊ ወፃኢ የድሕን ማለት እዩ እቲ ፋብሪካ ቁርጽራጽ ሓጺናት ብምምካኸን እሴት ወሲኽካ ተካ ፍርያት ብምፍራይን ሸርፊ ወፃኢ ብምድሓን ዝገብሮ እጃም ኣጠናኺሩ ከም ዝቕጽል ሓቢሮም ኣብ ክልል ደቡብ ኢትዮጵያ ዞባ ጌዲዮ ኣብ ሌማት ትሩፋት እናተረኣየ ዘሎ ተሳትፎ ዜጋታት ንዓበይ ምምጽኡ ምምሕዳርቲ ዞባ ኣፍሊጡ ኣብ ትሩፋት ሌማት ተጀመሩ ስራሕታት ድሌት ምግቢ ስድራ ካብ ምድጋፎም ብዝሓለፈ ንምርግጋዕ ዕዳጋ ሓገዝ ይገብሩ ምህላዎም እውን ተገሊጹ ንጸብጻብ ሚካኤል ገዙ ሙሉ ብርሃን ግርማይ ኣብ ኢትዮጵያ ኣፈላማይ ምዕራፍ ን4 ዓመታት ኣብ ዝተግበረ መርሃ ግብሪ ሌማት ትሩፋት ኣብ ከተማን ከባቢታት ገጠር ተሳትፎ ዜጋታት እናዓበይ መምጻኡ ተገሊጹ ኣብ ዞባ ጌዲዮ ነባሪ ዝኾኑ ሞዴል ሓረስታይ ዳንኤል ሸጡጥ እውን ተረባሒ እቲ መርሃ ግብሪ ምዃኖም ገሊጾም እዮም አሳ አለ ንብ አለ ከብት አለ ዶሮ አለ ዓሳ ንህቢ ላሕምታት ደርሁ መዓር ኣሎ ጸጋታት ሌማት ካብ ንጅምር ናብዚ ድማ ብርክት ዝበሉ ውጽኢት እናረአና ኢና እንሰት ኣብ ውሽጢ 2 ዓመት ሙዝ ድማ ኣብ ዓመት እናቆረፃ ንርከብ ጸጋታት ሌማት ካብ ንጅምር ናብዚ ውጽኢታውያን ኮና ኢና ወይዘሮ ይትናይት ቢሻውን ነባሪት ዞባ እንትኾና መርሃ ግብሪ ሌማት ትሩፋት ኣብ መነባብሮን ለውጥ እናምጽአ ምህላው ገሊጸን እየን ወተት በቀን እስከ 30 በጠዋትና ማታ 60 ሊትር አገኛለሁ ጸባ ኣብ መዓልቲ 60 ሊትሮ ይረክብ እየ 30 ኣብ ንግሆ 30 ከዓ ኣብ ምሸት ንረክቢና ንሆቴላት ንረክቢና ከቢድ ይስርሑ ግና ውጽኢታዊ ይገብር እዩ ኣብቲ ዞባ ሌማት ትሩፋት ሓዊሱ ኣብ ተኽሊ እንሰት ብርክት ዝበሉ ስራሕትታት እናተተግበረ እንትኾን ኣብ ገጠርን ከተማ በብዘፈሩ ብርክት ዝበሉ ቁጥርታት ዘለዎም መንደራት ምጥያሾም ድማ ኣማሓዳሪ ዞባ ጌዲዮ ዝኾኑ ዶክተር ዝናብ ወልዴ ገሊጾም እዮም በመጀመሪያ ዓመት ወደ 300 መንደሮችን በዶሮ በእንቁላል ምርት ኣብ ፈላማይ ዓመት 300 ዝኾኑ ኣብ ደርሆ እንቁላሊሕ ንህቢ ኣብ ጸባ ንኽሳተፉ ጌርና ኢና ውጽኢታውያን ኮይና ኢና ብፍላይ ኣብ እንቋቑሖን ጸባን መርሃ ግብሪ ሌማት ትሩፋት ካብ ዝትግበርና ኣብዚ ብፍላይ ከዓ ኣብ ከተማታት ብዝተፈጠረ ለውጢ ግንዛበ ተሳትፎ ዜጋታት እናዓበየ መምጻኡ ተሓቢሩ እዩ ሰው በጋሮ ደረጃ ያለውን ትንሽ መሬት ሰባት ዘለቶም ንእሽተይ መሬት ብግቡእ ምጥቃም ብርኪኦም ዝርከቡ ማይ ጎዳጉድ ኹዒቶም እዮም እናሰርሑ ዘለው ሕዚ ማሕበረሰብ ከተማ እውን ብግቡእ እናተረድኦ እዩ ዝርከብ እቲ ስራሕ ድሌት ምግቢ ስድራ ካብ ምሕጋዙ ብዝሓለፈ ንምርግጋዕ ዕዳጋ ሓገዝ ይገብር ምህላው እውን ተገሊጹ እዩ ዜና ዕዳጋ
ኣብ ክልል ደቡብ ኢትዮጵያ ፍራይነት ቡን ንኽዓቢ ምምሕያሽ ዘርኢ ቡን ይስርሐሉ ከም ዘሎ ርእሰ ምምሕዳር እታ ክልል ጥላሁን ከበደ ተዛሪቦም ቡን እሴት ብምውሳኽ ናብ ዕዳጋ ወፃኢ ንምልኣኽ ምድላው ይጻፈፍ ከም ዘሎ እውን ተሓቢሩ ኣስረሳው ገሻን ዘዳልዎ ጸብጻብ በሪሁ ብርሃነ ኣብ ክልል ደቡብ ኢትዮጵያ ዞባ ጌዲዮ ነባሪ ወረዳ ይርጋ ጨፌ ዝኾኑ ሞዴል ሓረስታይ ሙሉጌታ ከበደ ዝተመሓየሸ ዓሌት ቡን ካብ ዝተኽሉ ናብዚ ዘእትውዎ ዘለው ምህርቲ ቡን ወሲኹሎ በድሮ ሰዓት በባህላዊ ነበር ምርትና ምርታማነቱን ይሄን ይል አልነበረም ቅድም ሕዚ ባህላዊ መገዲ እዩ ነይሩ ፍርያትን ኣፍራይነትን እውን ብዙሕ ኣይነበረን 3 ወይ 4 ኩንታል እዩ ዝርከብ ነይሩ ሕዚ ግን ካብ ሄክታር 19 ወይ 20 ኩንታል ንረክብ ኣዝዩ ዝተመሓየሸ እዩ ድርቀት የብሉን ሕማም እውን ኣየጥቅዖን ጽፉፍን ዝተመሓየሸን ዓሌትና ንጥቀም ሓላፊ ቢሮ ሕርሻ እታ ክልል ሃይለ ማርያም ተስፋዬ ናብ ብርክት ዝበላ ቡን ዝፈርየለን ከባቢታት ዝተመሓየሸ ዓሌት ቡን ንምብጻሕን ፍርያት ንምውሳኽን እናተሰርሐ ይርከብ ይብሉ ባለፈው ዓመት ወደ 35 ሚሊዮን ችግኝ ቡና ተክለናል በዘንድሮ ዓመት ደግሞ ወደ 40 ሚሊዮን ችግኝ ያዘጋጀን ያለና ዝሓለፈ ዓመት ከባቢ 35 ሚሊዮን ፈልሲ ቡን ተኺልና ኢና ሎም ዘበን ድማ ከባቢ 40 ሚሊዮን ፈልሲ ኣብ ምድላው ኣለና ዝነበረ 5000 ሄክታር ብሓዱሽ ተኽሊ ቡን ክንቕይሮ ኢና ኣብ 6800 ሄክታር መሬት ድማ ሓዱሽ ፈልሲ ቡን ብምትካል ፍርያት ቡን ንክወስኽ ኢና ንሰርሕ ዘለና ኣብ ክልል ደቡብ ኢትዮጵያ ኣስታት 230,000 ሄክታር መሬት ብተኽሊ ቡን ዝተሸፈነ እዩ ጽፈት ምህርቲ ቡንን ዓቐን ፍርያትን ንኽዓቢ ፓኬጃት መማሓየሺ ምህርቲ ኣብ ግብሪ ንምውዓል መንግስቲ ተኽልል ይሰርሕ ከም ዘሎ ርእሰ ምምሕዳር እታ ክልል ጥላሁን ከበደ ኣረዲዮም ከቡና አኳያ እንግዲህ ወደ 230,000 ሄክታር በላይ ነው የደቡብ ክልል ሕርሻ ቡን ክልል ደቡብ ከባቢ 230,000 ሄክታር መሬት እዩ ኣፍራይነት ቡን ንምዕባይ ብፓኬጅ ዝፍጸሙ ዕማማት ኣለው እዮም ቀረብ ዘርኢ ምድላው ግራት ዝኣረጉ ተኽሊ ቡን ምቑራጽ ምድላው ኮምፖስትን ካልኦት ዕዮታትን እናተሰርሑ ይርከቡ ኣብታ ክልል ቡን እሴት ብምውሳኽ ናብ ዕዳጋ ውሽጢ ዓዲ ንምቕራብን ካብኡ ሓሊፉ ድማ ናብ ዕዳጋ ወፃኢ ሰደድ ንምግባርን መደብ ተታሒዙ ይርከብ ከም መብርሂ እቶም ርእሰ ምምሕዳር እሴት ታክሎበት ለአገር ውስጥ ፍጆታና እሴት ተወሲኽዎ ንዕዳጋ ውሽጢ ዓድን ናብ ወፃኢ ንምልኣኽን እዩ ኣንፈት ተታሒዙ ዘሎ ኢንዱስትሪታት ኣግሮ ፕሮሰሲንግ ኣብዚ ብሙሉእ ዓቕመን ክሰርሓ ይግባእ ኣብ ክልልና ኣብ ዲላን ይርጋ ጨፌን ኣለው ተወሳኺ ድማ ኣብ ክልል ሲዳማ ፓርክ ኣግሮ ኢንዱስትሪ ይርጋዕለም ኣሎ ኣብ ክልል ደቡብ ኢትዮጵያ ሓረስታይ ቡን ባዕሉ ናብ ዕዳጋ ወፃኢ ብቐጥታ ዝልእኸሉ ዕድል ተፈጢሩ እዩ ኣብ ቀጻሊ ድማ ኣብ ሰንሰለት ዕዳጋ ዝረኣዩ ጸገማት ንኽእረሙ ካብ ክልል ክሳብ ጣብያ ሓይሊ ዕማም ተጣይሹ እናተሰርሐ ይርከብ ኣመወዳእታ ዜና ወፃኢ ሩስያ ኣብ ልዕሊ ዩክሬን መጥቃዕቲ ሳይበር ፈጺማ ሩስያ ኣብ ልዕሊ ትካላት መንግስቲ ዩክሬን ልዑል መጥቃዕቲ ሳይበር ከም ዝፈጸመት ተገሊጹ ምክትል ቀዳማይ ሚኒስትር ዩክሬን ኦልሃ ስቴፋንሽያ ኣብ ቤተ መዛግብቲ ወሳኒ ኩነት ብዝበጽሐ መጥቃዕቲ ኣገልግሎት ንግዚኡ ከም ዝተቋረጸ ሓቢሮም ብተመሳሳሊ ብሰንኪት መጥቃዕቲ ኣብ ትሕቲ ሚኒስትር ፍትሒ ዩክሬን ኣብ ዘለዉ ግልጋሎት ዋብቲ ትካላት ንግዚኡ ስራሕ ደው ከም ዘበሉ ሮይተርስ ጸብጺቡ እቲ መጥቃዕቲ ዝበጽሖም ትካላት ልደት ሞት ሓዳርን በዓል ዋና ንብረትን ዝበሉ ዜጋታት ዩክሬን ወሰንቲ ዝኾኑ መረዳእታታት ዝሓዙ ከም ዝኾኑ ተሓቢሩሎም
كبرت تخاتلتي زينا ومسنادوتاتنا قدمي مززامنا قند نطبتاتنا كنزخخركم بز تكبر من محاش ماكرو قطبا اب مفراي حاصينه مصير روي لوطي ممصو مكتل قدما منستر تمسገን ጥሩነህ ተዛሪበዋል لعلوت حلف تسراح منقسي اب كتما بحر دار ناتهانصو اب زركو مسرته المعاتات عدت اساليطو روسيا اب لعلي يوكرين متقعتي سايبر كم تفصمت تገልጹ بتفتلتي زيناوي مسنادوتاتنا زوم كتكتاتلون صنحكم مسل نيرو سلام كتالكم نمسجن جيتاچو على مسم الله صوم حضركم نيرا بزلخمو مسترف مدلوات اي تي في تقنا سناي كسب كونكم تمتنا